በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ክሳዕ መዓዝ ኢኹም ብኽልተ ሓሳብ እትሕንክሱ። ቀዳማይ ነገሥት ምዕራፍ 18 ካብ ፍቕዲ 21 ከም ሰማይ ስርዓት ኣብ መንበሩ ዙርያ ኸቢብኩም ንልዑል እግዚኣብሔር እተመስግንዎን እተኽብርዎን ቦታትና ካህናት የዕንቲ እግዚኣብሔር መስቀሉ ፀይርኩም ዕለት ዕለት እተገልግሎ ኽቡራት ኣሕዋትና ዲያቆናት ናይ ቤተ ክርስቲያን ገይፃ ዝኾንኩም ከም ሰማይ ኸዋኽብቲ እተጊፅዋ ምእመናንን ምእመናትን ኩላትኩም ምላዕ ዓለም ዘለኻትኩም እዚ ድምፂ ዝስምዓኩም ብሓያሉ ብኣምላኽና ብእግዚኣብሔር ፍጹም ብዝኾነ ሰላምታ ሰላም እብለኩም ኣለኹ። ከመይ ሓዲራትኩም፣ ከመይ ውዒላትኩም፣ ከመይ ቐኒኻትኩም። ኣሜን። ልዑል ባህሪ ኣምላኽና እግዚኣብሔር ልምውን ከም ትማሊ ከነመስግኖ ብህይወትን ብጥዕናን ዘንበረና ስሙ ዝኸበረን ዝተመስገነን ይኹን። ንሎሚ ከም ፈቓድ ኣምላኽ ከም እግዚኣብሔር እዚ ኣብ ማእተውና ዝለዓልናዮ ኣርእስቲ ጌርና ናይ እግዚኣብሔር ቃል ክንመሃር ኢና። እግዚአብሔር አምላክ በሐደን በኻሊእ መንገድን ይምህር እዩ እሞ ንኹላትና ኣብ በብል ዘለናዮ እዚ ቃል እዚ ክንሰምዕ ይርዳኣና። ኣብ መገዲ ኣብ ጉዕዞ ኮይንኹም እትሰምዕዎ እንተሃሊኹም ልቦናኹም ካብ ዝተኸፈለ ጎዳና ተመሊሱ በቲ ናይ እግዚኣብሔር ጽኑዕ መንገዲ ንክኸድ ምእንታን እዩ። ከምውን ኣብ ኣምልኾት እግዚኣብሔር ኣለና እንዳበልኩም ብዝተኸፍለ ልቦና ኣብ ክልተ ሓሳብ ዘለኹም ክልተ ኢናው ስለለለና ንክልተ ዓለምን ከይጨበጥና ኢልና ንፅዕርን ንፀዓዓርን ዘሎና ከምውን ሓሚምና ደቂስና ብክልተ ልቢ ዝተኸፍለ ኮይንና ንዘሎና ምርጫና ሕርያትና እግዚኣብሔር ጌርና ክንቕፅል ምእንታን ዝምህር ትምህርቲ እዩ። ኣብ ዓለም ክንነብር ከሎና ብዝተኸፍለ ሓሳብን ብዝተኸፍለ ልቦናን ምንባር ዝተለምደ እዩ። ዝኾነ ኮይኑ ግን እዚ ዝተኸፍለ ሓሳብ ናብ ልቦናናን ናብ ሕሊናናን ዘምፅኦ ዘሎ ጸላየ ሰናያት ዲያብሎስ ቀደም ነቶም ወለድና ካብ እግዚኣብሔር ፈልዩ ናብ ዓለም ዘውፅኦም ናብ ጥፍኣት ዘውፅኦም ዲያብሎስ ልምውን ካብ ኣምልኾተ እግዚኣብሔር ወፂእና ብናይ ባዕሉ መገዲ ተጓዒዝና ኣብ ናቱ ሜዳ ክንፃወት ዝደሊ ልምውን ዝተኸፍለ ልቦና ሂቡ ኣብ እግዚኣብሔር ኣምላኽና እምነት ከይህልወና ኣብ ሃይማኖትና ጽንዓት ከይህልወና ናብ ዘይንደልዮ ቦታ ብዝተፈላለየ መንገዲ እንዳሰሓበ ልብና ንኽልተ ዝኸፈላ ጸላእየ ሰናያት ዲያብሎስ ክንቃወሞ ይግባአና። እግዚአብሔር አምላኽ ነቲ ተናጋሪ አንደበት ነቲ ሰማዒ ልቦና ኮይኑ ክምህረና ሰናይ ፈቃድ ይኹን። ቅድስተ ቅዱሳን ወላዲተ አምላክ አማላዲትና ንሐዋርያት ኣብ መንጎኦም እንዳተረኸበት ትጸናንዖም ዝነበረት ንዓና እውን ብኣማላድነታ ትጸናንዓን ናይ መላእኽቲ ተራዳኢነት ናይ ነቢያት ናይ ሐዋርያት በረኸቶም ምስ ኩላትና ይኹን። ባይዝ ቃል እዚ ዝተናገሮ ቀዳማይ ነገሥት ምዕራፍ 18 ካብ ፍቕዲ 21 እንረኽቦ ከምዚ እዩ ዝብለና። ኤልያስ ድማ ናብ ኩሉ እቲ ህዝቢ ቀሪቡ ክሳዕ መዓዝ ኢኹም ብኽልተ ሓሳብ እትሕንክሱ? እግዚኣብሔር እንተኾይኑ ኣምላኽ ደድሕሪኡ ሰዓቡ፣ በዓል እንተ ደኣ ኾይኑ ኣምላኽ ከዓ ንዕኡ ሰዓቡ በሎ።
ዝቃል እዚ ዝተናገሮ ካብቶም ቀደምት ነቢያት ኤልያስ ዝተናገሮ ቃል እዩ ኣብ እስራኤላውያን አምልኾተ ጣዖት በዚሁ ኣብ ዝነበረሉ እዋን ናይ እግዚአብሔር ሰባት ይስደዱሉ ኣብ ዝነበረ እዋን ብዙሓት ነቢያት ተቀቲሎም ብዙሓት ነቢያት ተሰዲዶም ኣብ ዝነበረሉ እዋን ናይ እግዚአብሔር ነቢይ ኤልያስ ግን ኣብ አክዓብን ኣብ ኤልዛቤልን ኣብ ህዝቦምን ቀሪቦ ብድፍረት ዝቃል እዚ ይነግሮ ነበር። እግዚአብሔር ልምውን እንተኾነ ብኽልተ ልቦና ኮይኖም ዝመላለሱ ሰባት ኣዝዩ ጽየፎም ብእግዚአብሔር ከምልኹ ሙሉእ ንሙሉእውን ብእግዚአብሔር ከኣምኑ ንዘይኸኣሉ ፍርቂ ኣካሎም ጣዖት ፍርቂ ኣካሎም ታቦት ዝኾኑ ሰባት ኣብ ምድርና ሎምውን ኣለዉ። ፍርቂ ኣካሎም ንእግዚአብሔር የምልኽ ፍርቂ ኣካሎም ንጣዖት የምልኽ ንግሆን ኣብ ቅዳሴ ይመላለሱ ድሕሪ ፋዱስ ከዓ ናብ ቤት ጣዖታትን ናብ ጠንቆልትን ይመላለሱ። ንኸምዚኦም ዝበሉ እግዚአብሔር ኣዝዩ ይጽየፎምን ይጸልኦምን እዩ። መቸም ክልተ እግሪ ኣለኒ ኢልካ ኣብ ክልተ ዛፍ ኣይውፃእን እዩ። እግዚአብሔር ዝሃበና ጊዜ እግዚአብሔር ዝሃበና ዕድመ ንዕኡ እንዳመስገና ጥራይ ክንነብር ደኣምበር ንኻልኦት ኣምልኾታት እንዳገበርና ናብ ካሊእ ኣምልኾ ክንኸደ ይኮነን። ኣቐዲሙ ኣቦታትና ክነግሩና ከለዉ መጻሕፍቲ እውን ከምዚ ምህሩናን ከምዚ ነግሩናን ከምዚኦም ዝብሉና ናይ እግዚአብሔር ጥንተ ተፈጥሮ ዓላማኡ ክብሩ ንምውራስን ስሙ ንምቅዳስን እዩ ነይሩ። ወዲ ሰብ ግን ካብዚ ብተጻራሪ ዓላማ ይጓዓዝ ኣሎ። ኣብ እስራኤል ገጢሙ ዝነበረ ብዘመን ኤልያስ እውን ከምኡ እዩ። ካብ እግዚአብሔር ኣምልኾት ፍቐቕ ኢሎም ልቦንኦም በዓል ናብ ዝተባሃለ ጣዖት ኸይዶም ነይሩ። ስለዚ ናይ እግዚአብሔር ነቢይ ኤልያስ ክግስጾም ከሎ ንርኢ ኣሉና። እግዚአብሔር ኣምላኽ ካብ ዝተኸፍለ ልቦና ይድሕነና። ዝተኸፍለ ልቦና ዓይኒ ሰማይ ዓይኒ ምድሪ እዩ። ዓለም ብሙሉእ ልቦናኦ እንዳተመነ ንመንግስቲ እግዚአብሔር እውን ብልቦናኦ እንዳተመነ ዝነብር ካብዚ ንላዕሊ ዝሕዝን ሰብ የለ። ኣብ ዓለም እውን ኣለኹ ኣብ እግዚአብሔር እውን ኣለኹ። ኣብ ደርፋ ኣለኹ ኣብ መዝሙር ኣለኹ ኣብ ስብከት ኣለኹ ኣብ ሁራ ኣለኹ ኣብ ቤተ መቅደስ ኣለኹ ኣብ ቤተ ጣዖት እውን ኣለኹ ኢሉ ዝተኸፍለ ልቦና ካብ ዘለዎ ሰብ ዝሕዝን ኣብዚ ዓለምና እዚኣ ዋላ ሓደ የለ። እግዚአብሔር ኣምላኽ ካብ ዝተኸፍለ ልቦና የድሕነና። ዝተኸፍለ ልቦና ንኣምላኽ ባህ ከብለ ይክእልን ንፈጣሪው ዘቕርቦ ኣምልኾ ዘቕርቦ ምስጋና ተቐባልነት የብሉን። ምኽንያቱ ፍርቂ አካሉ ብጣዖት ስለዝረስሐ ንጣዖት ኣምልኾ ዘቕርብ ስለዝኾነ ኣብ እግዚአብሔር ተቐባልነት የብሉን። ክብርን ምስጋናን ንዕኡ ይኹን እሞ መድኃኔ ዓለም ብዘመን ስጋዊኡ ኣብዛ ዓለም እዚኣ እንዳተመላለሰ ዘመሃሮ ትምህርቲ ከምዚ ዝብል እዩ ነይሩ። ሓደ ሰብ ዝተኸፍለ ልቦና ዘለዎ ሰብ ሓደ ሰብ ኮይኑ ክልተ ኮይኑ ዝነብር ሰብ ክንደየናይ ኣብ ቅድሚ እግዚአብሔር ዋጋ ከም ዘይብሉ ምርጫውን ሕርያቱን ሓደ ክኾን ከም ዝግብኦ ከምዚ ክብል ይነግረና ኣሎ። ምናልባት ኣብዚ ተፈላለየ ኩነታት ኮይንኹም እንተሳብ ስራሕ ድዩ እንተሳብ ጉዕዞ ኮይንኹም ትሰምዑ ዘለኹም ኩላትኩም እዚ ቃል እዚ ጽን ኢልኹም ክትድምፁ ብእግዚአብሔር ይዕድመኩም ኣለኹ። ከምዚ ይብል ማቴዎስ ወንጌል ምዕራፍ 6 ካብ ፍቕዲ 24 ከምዚ እዩ ዝብለና ሓደ ኣገልጋሊ ንኽልተ ጎይቶት ከገልግል ኣይኽእልን። ነቲ ሓደ ክጸልእ ነቲ ሓደ ከፍቅር እዩ ወይ ከዓ ነቲ ሓደ ከኽብር ነቲ ሓደ ክንዕቕ እዩ እምበኣር ንእግዚአብሔርን
ንገንዘብን ኽትግዝኡ ኣይትኽእሉን ኢኹም ይብለና ንገንዘብን ንእግዚአብሔር ንዲያብሎስን ንእግዚአብሔር ንዓለምን ንመንግስት እግዚአብሔር ክንግዛ ኣይንኽእልን ሓደ አገልጋሊ ንኽልተ ጎይቶቱ ንኽልተ መሳርሕቱ ወይ ከአሕልቁ ክግዛ ኣይኽእልን ምርጫና ፍሉይ ክኾን ይግባእ ልቡ ኣብ ክልተ ዝተንጠልጠለ እንታይ ይኾን ማለት እዩ ከትርፍ ኢሉ ዘጉድል እዩ ዝኸውን ክጥቀም ኢሉ ዝጉዳይ እዩ ዝኸውን ብዙሓት ሰባት ኣለዉ ልቦም ኣብ ዝተፈላለየ ሕሊና ተሳቂሉ ንዓለም እውን ይደልይዋ ንእግዚአብሔር እውን ይደልይዎ በዚ ምኽንያት ከዓ ልቦናኦም ተኸፊሉ ኣብ ጭንቂ ዝነብሩ ብዙሓት ነይሮም እዚ ኣብ ክልተ ጭንቂ ኮይኑ ዝነብር ሰብ ብሓቂ ኣብ ቅድሚ እግዚአብሔር ኣገልግሎቱን ኣምልኾኡን ጥዑም ኣይኮነን ብሕልፊ በዚ ዘመን እዚ بحد إننا نجزيابير بحد إننا نعلم التلزينا زحزنا سباتنا اتنبارو تمرتنا وشتنا زي آتو بجزيابير تنعنا خنبر بجزيابير كنعنا خنبر زين دلي بجزيابير قالوا ون زي سنعنا سباتنا زلنا إذا قال زجن زنقرنا زلوا حدا سب حدا كون كم زجبا وين جزيابير وين عالم خمرت كم زجبا ينقرنا الله بركز እግዚአብሔር አብዛ ዓለም ክንነብር ከሎና እዛ ዓለም እዚኣ ግዝያዊ መናበሪትና ኾይና ግዝያዊ እንጸንሐላ ኾይና ንእግዚአብሔር ጽድቅን መንግስትን እንወርሰሉ እንዳለወሉ ግዝያዊት መጽንሒትና ደአምበር እግዚአብሔር ንዘለዓለማዊት መንበሪና ገይሮ ይሃብ ነዚ ቅዱስ ጳውሎስ እዛ ምድር እዚኣ ግዝያዊ መንበሪና ድንኳንያ ድንኳን ተዘርግሑ ተመሊሱ ተዓጻጽፉ ከምዝላ ዓለም ማለት ነው ምድሩውን ከመያ ንዓና ከመያ ግዝያዊ መጽንሒትና ደአምበር ዘለዓለማዊት መንበሪትና ግን ኣይኾንት ታዘለዓለማዊት መንበሪና ግን ቅዱስ ጳውሎስ ገልጻ ከሎ ከምዚ ይዝብል ንሆ ብሰብ ዓይኒ ዘይተረአየት ብሰብ ልቦና ሐሳብ ዘይተሐሰበት በእግዚአብሔር ዝተሰርሐትልና አላትልና ናተይና ታትኮምን ተስፋ ንሳይ ስለዚህ መጽሐፍ ተነግረና ከሎ ንእግዚአብሔር ሆይና ክንነብር ከም ዝግባአን ብኽልተ ልቦና እንደ ሓንከስና ክንነብር ከም ዘይግባአን ኣብ እንዳ ጣዖት እውን ኣሎና ኣብ እንዳ እግዚአብሔር እውን ኣሎና ኣብ እንዳ ዓለም እውን ኣለና ኣብ እንዳ መንፈሳዊ እውን ኣሎና እንዳብልና ብዝተኸፍለ ልቦና ክንነብር ይብለና ኤልያስ ዝቃል ዝኽናገር ከሎ ብዘመኑ እግዚአብሔር ዘለዓሎ ነብይ ስለልኾነ ንእግዚአብሔር ጽድቂ ንእግዚአብሔር መንግስቲ በእግዚአብሔር ዝተለዓለ ስለልኾነ እቲ መልእኽቲ ናብቶም ሰባት መልእኽቲ ሒዙ መጽያሎ ማለት እዩ እግዚአብሔር ሎምውን ንግዚኦ በቲ ዘመን ኤልያስ ከም ዝለኣኾ በብግዚኦ እውን እግዚአብሔር ነቢያት እንዳለዓለ መምህራን እንዳለዓለ በሐሳብ ዓለምን بطفعات عالم يملالسو نزلو سبات ملختو يقمط حساو يمحلالف እግዚአብሔር ምክንያቱ ህዝቡ ስኺሉ خطف አይደልን ኤልያስ ከዓ በዘመኑ ተላዒሉ ዝነበረ ንእግዚአብሔር ከገልግል በእግዚአብሔር ተመረጸ ስለልኾነ ኣብ ቅድመ አክዓብን ኤልዛቤልን እንዳቀረበ ጣዖታትኩም አይረብሕን ጥቅም የብሉን በረከት የብሉን ንህዝቢ ከድሕነ ይክእልን ንህዝቢ እውን አይፈጠረን ንባዕሉ ፍጡር እዩ አይናገር አይሰምዕ እንዳበለ ይግስጾም ነበር ካብዛ ሓሊፉ እውን ኤልያስ ንሰማይ 3 ዓመትን 6 ወርሕን ማይ ኸይዘንብ ዝገበረ እዩ ኣብታ ሰራፓታት ትበሃል መበለታት እውን በበረኸት ዝመልአ እዩ ካብ ሰማይ ሓዊ ወሪዳውን መስዋዕቱ ዝበልዓትሉ ናይ እግዚአብሔር ሰብ እዩ ከምኡውን
أكازياز زلأخهم 50 أحلوق كاب سماي حوي እግዚአብሔር ወሪዳ زبلعاتلو أي እግዚአብሔር نبي موداتاون بحوي سرقلا كمون بأولو نفاس نفس سمايات زارق دحر كعا دبر تابور أبز تباهل إمبا وإذا مدحانينا إيسوس كريستوس كبهير هيوان لإلياس كبهير موتان نموسيه أوعو مستير ملكوتون زقلس أنو نبي እግዚአብሔር ስለዚህ ቃል ዝነግረና ዘሎ ናይ እግዚአብሔር ነብይ ኤልያስ አብቶም ሐያላትን ኹፉአትን ነገስታት ቀሪቡ ይግስጾማል ሓደ አገልጋሊ ንሕና ደቂ ሰባት ሓደ ኢና ክነገልግሎ ዝግባአና ክነምልኾ ዝግባአና ውን ሓደ እግዚአብሔር እዩ ሓደ እግዚአብሔር ካሊ የለ በሰማይ ይሁን በምድሪ ካሊ ክስገደሉ ካሊ ክንብር ከኸሉ እንኽእል ክነምልኾ እንኽእል ፈጣሪ የለ ምን ይንሱ እግዚአብሔር በዓል አምላኽ ይኮነ አስታሮት አምላኽ ይኮነ ኣብ ዓለም ዘለው ስልጣነታት አማልኽቲ ይኮኑ ንዓለም ዝፈጠረ ንዓለም ፈጢሩ ዝገዝእ ንዓለም እውን ክሕልፍ ዝመጽእ ንሱ መድኃኒ ዓለም ክርስቶስ ንዑ ኢና ክነምልኽ ዝግባአና እዞም ኣብ ዘመን ኤልያስ ዝነበሩ ግን ብኽልተ ልቦና ዝህንክሱ ስለዝነበሩ ኤልያስ ገሰጾ ቅዱስ ጳውሎስ እውን ኣብ ቀዳማይ ቆሮንጦስ ምዕራፍ 10 ካብ ፍቅዲ 21 እስካብ 22 ከምዚ ይብለና بخلت لب خويننا ካብ አምልኾተ እግዚአብሔር ወፂና بخلت حساب እንመላለስ ንዘሎና አይን እግዚአብሔር አይን ጣዖት ብዙኾና ልቦናና ንዝተኸፈለ ከም ዝኸበል ይነግረና ቅዱስ ጳውሎስ በረከቱ ይሕደረና ከምዚ ይብል ጽዋ እግዚአብሔርን ጽዋ አጋንንትን ክትሰትዩ ከማዕድ እግዚአብሔርን ማዕድ አጋንንትን ክትሳተፉ አይትኽእሉን ይብል ጽዋ እግዚአብሔርን ጽዋ አጋንንትን ክትሰትዩ ከማዕድ እግዚአብሔርን ማዕድ አጋንንትን ክትሳተፉ አይትኽእሉን ማዕድ አጋንንቲ ናይ በዓል አምልኾት ማዕድ አጋንንቲ ናይ አስታሮት አምልኾት ማዕድ አጋንንቲ ናይ ንጣዖታት ሁሉ ዝስዋ ዘሎ መስዋዕት እዩ ካብዚ ምቁዳስ ካብዚ ምክፋን ከማዕድ አጋንንቲ ምስትታፍ ከማዕድ አጋንንቲ ምምጋቢ ጽዋ እግዚአብሔር ዝተባሃለ ኸዓ ንእግዚአብሔር አምልኾ ምቕራቢ ምስ ሕብረት ቅዱሳን ኮይንኻ ንአምላኽ ምምስጋን እዩ እዞም ክልተ ነገራት እዚኣቶም ዝተፈላለዩ እዩ ናይ እግዚአብሔር እንተኾይንና ንእግዚአብሔር ኢና ክንኾን ዝግባአን ሙሉእ አካላትና ንእግዚአብሔር ኢና ክንረክብ ዝግባአን ንእግዚአብሔር ኢና ክንህብ ዝግባአና እምበር ካብ እግዚአብሔር ዋላ ሓንቲ ነገር ተሪፉ ንኻሊእ ዝውሃብ ንኻሊእ ዝስዋዕ ነገር ክህልወና የብሉን አካላትና ሙሉእ ናይ እግዚአብሔር ክኾን ዝግባእ አካላትና ሙሉእ ናይ እግዚአብሔር ምሕደር ኢና ክንገብሮ ዝግባአን ስለዚህ ጽዋ እግዚአብሔርን ጽዋ አጋንንትን ክትሰትዩ ከማዕድ እግዚአብሔርን ማዕድ አጋንንትን ክትሳተፉ አይትኽእሉን ይብለና ከም ተዓንቶ ዝበልናዩ ንእግዚአብሔር አምላኽ እንተኾይኑ ህይወትና ንእግዚአብሔር ኢና ክንገብር ዝግባአን ንአጋንንት እንተኾይኑ እውን ናብኡ ሓሊፍና ኢና ክንኸይድ ዝግባአን እንታይ ማለት እዩ ኣብ ክልቲኡ ዓለም ኣሎና እንዳበልና ንህይወትና ዘይጠቕመና ብስጋናን ብነብስናን ዘይጠቕመና ህይወት ክንነብር የብልና ናብዛ ዓለም እዚኣ ኣነባብራና እንታይ ዝመሰለ ክኸውን ዝግብኦ እግዚአብሔር ከም ዝፈቐዶ እግዚአብሔር ከም ዝሓሰቦ ክኾን ይግባእ ኣብ ዓለም ኣሎና ኣብ ቤተ ክርስቲያን እውን ኣሎና ብሕልፊ ኣብ ህይወት ክርስትናና ኣዝዩ ከቢድ ኮይኑ ዘሎ መናእሰያትና እቲ ወለዶ ኣብ እግዚአብሔር ዘለዎ ኣምልኾ ብጣዕሚ ዝሕዝን ሕብሪ ዘለዎ እዩ ንእግዚአብሔር ኣምልኽቲ ኢና ኢልና ኣብ ክሳድና ዝተኣሰረ ማዕተብ ተኣሰረ ክሪ ዘንጠልጠልናዮም መስቀል ዝኣሰርናዮም መስቀል ክንገለ ዝኣክል ገይርና
أبندا جفرة أبندا ولفتا أبندا زمود أبندا سرقي أبندا حاشش انركب نحنا خوينا له كريستنا مستن زموتن سرقن كالوت نغرات بإግዚአብሔር ተጸየፉ ነገራት ዝፈቀደት እስከ አዝመስል አብንዳ መስተን ዝርከብ መንዩ ተተባሂሉ አብንዳ ስኽራን ዝርከብ መንዩ ተተባሂሉ አብንዳ ዝሙት ዝርከብ መንዩ ተተባሂሉ ክርስቲያን ይኾይኑ በእርግጥ ግን በሐቅ ግን እዚ ነገር እዚ መንዩ ከም ትክክል ገይሩ ዝነገረና መንዩ ካመንና ከሰሚዕና እዩ በዛ ሐሳብ እዚ ማንም ከመን ዝባሃረና እንኳን ዘይነፈልጦ ቤተ ክርስቲያን ስተዩን ስኸሩን ዘሙትን ኢላ ዝባሃረት እስከ ዝመስል አብንዳ ዝሙትን አብንዳ ሞትን ዘሎ እቲ ክርስቲያን መንሰይ አዝይ ሕዝን ብጣዕሚ ምክንያቱ ንሕና ክርስቲያናት መጽሐፍ ክነግረና ከሎ ቤተ መቅደስ እግዚአብሔር ከም ዝኾና እዩ ዝነግረና ቤተ መቅደስ እግዚአብሔር ከም ዝኾና እዩ ዝነግረና ከምዚ ይብል መጽሐፍ ክነግረና ከሎ ወገናተይ ቃላይ ቆሮንቶስ ምዕራፍ 6 ከምዚ ይዝብልና ክርስቶስ ምስ ዲያብሎስ እንታይ ስምምዕነት ኣለዎ መቅደስ እግዚአብሔር ምስ ጣዖታት እንታይ ስምምዕ ኣለዎ ይዝብልና እንታይ ስምምዕ ኣለዎ ንሕና መቅደስ እግዚአብሔር ኢና ኣብቲ መቅደስ እግዚአብሔር ናይ ጣዖት ዝኾኑ ስራሕቲ ክሰርሑ ኣባና ክሓድሩ ኣባና መን ይፈቂድሎ መቅደስ እግዚአብሔርን መቅደስ አጋንንትን ክንገብር እንደሊ በሐሳብ እንደሐንከስና ዘሎና ናብ ልቦናና ክንመለስ ይግባአል እስከ መዓዚ ብክልተ ሐሳብ እንደሐንከስና ክንነብር ወገናቴ መቅደስ እግዚአብሔርን መቅደስ ዲያብሎስን እንዳገበርና እቱ ሰውነትና ከመይ ጌርና እስከ መዓዚ በዚ መንገድ ክንጸንዕ አሎና ከምዚ ዝብል ከምዝ ንሕና ቤተ መቅደስ ሕያው እግዚአብሔር ኢና ኣብ ቤተ መቅደስ ሕያው እግዚአብሔር መን ይደፊሩ ጣዖት ክንብር ዝኽእል መን ኣብቲ ቤተ መቅደስ እግዚአብሔር ናይ ጣዖት ሐሳብ ክንብር ዝኽእል መን እዩ ኣነ ምስኽን ኩላትና ህዝበ ክርስቲያን ብርብዓን ብሰማንያን ልደት ዝረኸብና ካልኣይ ልደት ዝረኸብና ካብ ክርስቶስ ዝተወለድና ካብ ማህፀን ዮርዳኖስ ካብ አብራክ መንፈስ ቅዱስ ዝተወለድና እንሆ ናይ እግዚአብሔር ደቅ ተባሂልና ዝተጸዋዕና ከመይ ምሕደር እግዚአብሔር ኮይንና እንዳሃሎና ብቅብአ ሜሮን ከቢርና እንዳሃሎና ከመይ ደኣ ናይ ዲያብሎስ ምሕደር ክንኾን ናይ ዲያብሎስ ሓሳባት ንተኣናግድልና ነዚ ሓሳብ እዚ ከመይ ጌርኩም ምስናይ እግዚአብሔር ሕብረት አካልኩም ሕብረት ትገብሩለኩም ንዝብል ቃል ክገልጸልና ሓሎ ሕዝቡን ኣብ ናይ ካልኣይ ቆሮንቶስ ምዕራፍ 6 ከፍቅድ 14 ከምዚ ይብለና ግቡም ዘይኾነ አካይዳ ምስቶም ዘይአምኑ በሓዳይ ትጸመዱ ምስቶም ዘይአምኑ ምስቶም አምልኾት እግዚአብሔርን ሃልዎት እግዚአብሔርን ዘይገብሩን ዘይአምኑን እግዚአብሔር የለን ዓለም በባዕልታ ምንቅስቃስያ ትዝወርን ትመላለስን ዘላ ምዝብሉ እንታይ ሕብረት ኣለኩም እዩ ንሓሳባቶም ክትካፈሉ ንነገራቶም ክትሰምዑ እንታይ ሕብረት ኣለኩም እዩ ዝብለና ብዘይኾነ ግቡ ብዘይኾነ ንእግዚአብሔር ክገልጽ ብዘይክእል ስብእና ናይ ዓለም ሓሳብ ምስ ዘለዎም ናይ ዓለም ትምኒት ምስ ዘለዎም ምስ ኣጋንንት ሕብረት ምስ ዘለዎም ንእግዚአብሔር ጽልኢ ምስ ዘለዎም ክልተ ሐሳብ ምስ ዘለዎም እግዚአብሔር አሎ የለን እንዳበሉ ብጥርጥር መንፈስ ምስ ዝነብሩ እንታይ ግቡ አሎና እንታይ ከአጻመደና ጽድቂ ምስ ኃጢአት እንታይ ዝራኸበለው አለው ወዲ ፍርቃ አካልና ጽድቂ ፍርቃ አካልና ኃጢአት እንሰርሕ እንተ ኮይና ኃጢአትን ጽድቅን ብኸመይ ገይሮም ሕብረት አለው ገለ ጽድቅ ምስ ኃጢአት እንታይ ዝራኸበለው ይብለና እሞ ወይ ከዓ ብርሃን ምስ ጽልመት ጣዖት ምስ ታቦት እንታይ ሕብረት አለው ንሕና ናይ እግዚአብሔር ታቦት ኢና ንሕና ናይ እግዚአብሔር ቤተ መቅደሱ ኢና ኣብ ህይወትና ጣዖት ምሕደር ክንገብር እንታይ ሕብረት ኣለዎ እዚ ሓሳብ እዚ ኣብ ልቡናው ዘለዎ ሰብ ብክልተ ሓሳብ እንዳሓንከሰ ዘሎ እዩ ካብ ክልተ ሓሳብ መድሃኒ ዓለም ይውፃና ብሓቂ
ዓለምና ብክልተ ሓሳብ ዝተወሓጠት እያ ብስጋ ዓለም ንምንባር ኣብ ስጋ ንዝርከቡ ጥቕምታት ንኽበሃል ሃይማኖቱ ክሒዱ ክሩ በጢሱ መስቀሉ ደርቢዩ ንዓለም ዝተገዘፈ ብዙሕ እዩ بتجبرنا أملاخ خجلت هيدلي بزحي نجزابي خجدفورو جذب خركم إنتان دابله بخلص تحساب زمل على السمون بزحي زلزي بلنا بحثينه خنقرنا كله كفقد عصرته وحموشته كريستوس مس الديابلوس انتاي سم معلو فرق أكلنا الديابلوس فرق أكلنا نكريستوس خنقبر كما يجيرو يسمع معنا كما يجيرو يسمع معنا أي تزمو نزبلنا أملاخ قالوا بتحاس مالتكو هاي ديابلوس مخان مالتكو أي تسرق نزبلنا أملاخ قال تحيسكا مسراق مالتكو فرق أكل كان هاي ديابلوس مخان مالتكو بمول يوم حكتات እግዚአብሔር متحاس مالت انتايو تيلنا هاي ديابلوس مخان مس أماني مس زي أماني انتاي حبرة اللو قالوا يقولون እግዚአብሔር يلن مزبولو انتاي حبرة اللو عالم فترن عالم فترة يلن إلهم مزامنو نحن آمنتي بإግዚአብሔር سماي تزرقي حب زي بالله مدري عماي صنيعة بإግዚአብሔር حيل إلنا إن مسنا أمن إزوم صلاة زياتهم انتي حبرة اللنا نقرقين بكل التحساب التملالسو كاب حساباتكم تملسو اندابلا مصحافي نقرنا عنه كاب خوف حسابنا خلوخ نمدس እግዚአብሔር يردأنان يحقزنا مصحف نقرنا كله أبي يوحنس رأي معرف سلسلة كفقد 15 تون اتيوتنا بخد التحساب زبل على سن مخانو كاب كل التحساب انت زي تمليسنا እግዚአብሔር عبد علينا نبيوتنا نقبرو زرلي نقر 5 خبز نقرنا زحول ويموق زي مخانك قبر خافلطي ابيمو زحول ويموق كمخونك لهبز بلسل لخونك ايموق اي زحول ايخامو كاب افيك تفاكاي يبلو እግዚአብሔር بخلت حساب النحنك السبع እግዚአብሔር أملاك إرئيو تملخيتو كتف عنا أي نعم الداسيون خينورور نعم سلمات كين دربة لومي كلت حساب زلو الناسبات كن ملسي قبان مسحاتي آتو يدخل نبر ويسكن الصح نعم እግዚአብሔር دكم الناس ويمس عالم خوينا خنبر بزم الأمل ولوال حساب زلنا بخدل التحسابات تخفينا زلنا سبا أبوخ نبلسي قبان تزاي خوينو جين معات እግዚአብሔር قطع እግዚአብሔር كتنددنا إياه إتنا እግዚአብሔር بيت مقدس بخونه سونتنا نطاوت أملخوت كفيلنا أنت هيبنا أيو እግዚአብሔር قيمنا أيو እግዚአብሔር كباسنا أيو نتي حقنا أملاخ እግዚአብሔር بزي مغزانا نعو أبلغو تقريبنا مسعو بزي منبارنا እግዚአብሔር قطعو كيورن خط الدقيق بقانا معناتو እግዚአብሔር أملاك كل جزيه مسوخ النبر نرسو الثالثنا أيو نرسو ونسوي إلنا أيو ما نمخ قورو زي كيل ما نمخ صرحو زي كيل زعابي فقري خفيلنا أيو بخلت حساب كين ملالس مئنتان بأملخوتو صنعنا خنبر مئنتان نسو خويتانا خوينو نزل عالم مسانا خبز نبر بزقلص من قدي تقلص لنا أيو بأملاخ داويت عم مزمور 150 يزبلنا እግዚአብሔር أملاخ كم زخونا فلتو نسو فترنا نحنا أيكونا نحنا سهزبو أبا قيع مقاسوئنا يبلنا نحن تاينا نحن ناتو أباقي مقاسو ينامبر بعلتنا نابز عالم أي مسعنا مسلم انتايد أبز عالم زيان كم بعلتنا فقاد كم بعلتنا حساب نمل على صلونا سلم انتايد إذا خنفلت أي قبعان أبز عالم زيان بعلتنا حساب نمل الله إذا عالم زيان كم نبرت يا أخوينا تنبر ذا الله الخام حساب بكذيابير أبلغو زي من بارك اللي تحسابي تمالي زي نبرنا في التطلمي كابزن شماميتنا زمصانا يمفلطتا كاب እግዚአብሔር برخت كاب እግዚአብሔር حيل كاب እግዚአብሔር قنعات زفرسانان زفنا قلنا تخوينن تهقم يبلن
لومي عالم التهبنا ذلا هواهو فلتتاتن توصلوا فلتتاتن حزنا نعمل خط እግዚአብሔር እንክሕድ ተቆይና ማለት ነው العالم ذلو سبات مبزحات يوم العالم ذلو ويكع مصحف ቅዱስ ذلو حساب كله تطراطرو سبات يوم بذا حساب كع እግዚአብሔር يملخون أمونغو دوز بليو نايت مالي هو توم رسيعموا نفلت أزب قوعب እግዚአብሔር مخانو فارسيعموا نبي كريستيان كي ملالسو سغاون دول كي يقبلوا نسها خياتو خي مسوتو نግዚአብሔር خي مسغنو بتعبي تمليو بخلت حساب ملالسو ينادي زمهارو من እግዚአብሔር زفطرو من እግዚአብሔር زنبروم زلو من እግዚአብሔር نمن نبابرو هيوتوم እንኳን من ينبروم كم زلو من كم زنصوم نامي كم زوسرو እንኳን ዘይፈልጡ ሰባት ነገር ግን ዞም ሰባት ዲያቱ አፍጣሪ ይጠራጡ بخلت حساب ون يملالسو اب كلت امانتا منجد دويلو لبهم يخفلوا مالتي بحساب اب كلت تخفيلهم بچنقيوم زنبو كاب خمس عينت حساب እግዚአብሔር يسورنا بحقي ناي عالم مهراتنا ناي عالم طببتنا ويكع ناي عالم طببኛታ ተባሂሎም ተጸውዑ በቲ አማኒ ወለዱ በቲ አማኒ ወላዲ በተአማኒት ወላዲቱ تمهار ود كاباي زحش فلطتي هالخا كاباي زحش ابنتي هالخا الى زمهارتو ولدو نسو كن تفلاسفكون نغرات كله اراقكون يلو كاب املخوت እግዚአብሔር ወጽዩ بكل حساب تتنتن دخل حساب او كل حساب تنتلتلو يزنبر مالتي سلامنتاي تتباهلو بእግዚአብሔር ንኸምልኽ ልቦና ሁሉ ሰይጣን ስለለተቆጻጸሮ ፍርቅ አካሉ ዲያብሎስ ስለለተቆጻጸሮ ኣብ ክልተ ሐሳብ በትዝ አመኑ ዓለም ከያምን እርግጥ የለን ዘረጋገጸሉ ነገር የለን ንዓለም ኣብ ዓለም ዘሎ ገዛእና ዓለም መራሕብ ዝኾነ ዲያብሎስ ብኡ ከያምን ዓቕሙ ውስቱን ከም ዝኾነ ተረድያል ካብ ምንታይ ተተባሂሉ ካብ ዝነብሮ ኣነባብራ ህይወቱ ሁሉ نعو تدقيفون آبز نبرن أوان وليقو تسير سلازي موكي آمن ملو كآمنو يكيلن كمن وين يكيلن فطوريو ديابلوس حاسوتن يايو ديابلوس أريو زي هبي تناغيرو زي فتصمي حاسوتن ياسلو لخونا مالف بذي تفلاليو ناي عالم قدايات اندامارخة ناي عالم حسابات انداغوتته لبونانا بكلت تكخفل يقبر بتي እግዚአብሔር አለው ይሎም ዘአምኑ ሰባት እንኳን ለኸይና አምን በትዝእመን አምላክ ከይና አምን መንታን ልቦናና ለክልት ሐሳብ ይخفሉሞ በትዝእመን አምላክ ለኸይና አምን ተخفለ ልቦና ይሉን አይ በእግዚአብሔር ከይና አምን ልቦናና ተخفሉ ቦ ከይና አምን ዝእመን ነገር ይብሉን ስለዛ ዓለም ዝእመን ነገር የለን መጽናለና خلخدينا من كم زمጻና እንኳን አይነፈልጥ ይሎም በክልት ሐሳብ ዝነብሩ ኣብ ዓለም በዛሕቱም ተማሃሩ ተማሂርና ዓለም إن الله إنا عالم تراقيقنا الله إنا إلهم زحاسوا سبات بزيو هاي ما نتنجنت أماننا كم بحرة حساس باز قطرو بحدا لبس أنيعم عبد خلتهم يخون عب حفتهم عب حمامهم يخون عب طعنهم عب سلامهم يخون عب هوكتهم أو كل جزية نجر بأملاهم باختيابه ثمنوا يسالقوا يسعقوا إزاد خازي منهم كي حازة زي باللعن ستن كي رخبت أملاخي እግዚአብሔር يبلون من ده أملاخو እግዚአብሔር زي يبلعون زي يستيون زي يخدرون يبلون እግዚአብሔር أملاخنا قير بمدراوي بالعد بمدراوي مستن زقمت أملاخ يكون ناتنا تكون أملاخ ناتنا أملاخ እግዚአብሔር بقصاوي نجر زحما يكون أملاخنا እግዚአብሔር إذا سلالخونا سلاليخونا سلالتفتن عبيه وطنا زلو كستات بمليوم سلالخونم سلاليخون آيدن نقنا عنا ونياتو تكدن نقنا زخيل كاب سمايات وريدو كاب دنجل توليدو أم مدر تملاليسو من تحاطياتنا بدلنا أم مسكال تسقيلو سقاو قريسو دمو أفسيسو نزل عالم نعالم كله كيسو يخبر من سقانا نعو يخون نحنا بزينا نأمن أب عالم سلالله دحنتين أب عالم سلالله حويتين أب عالم سلالله دستان حزننا يكونن تقتل الناس تخكليو انتحممنا تخكليو انتهبتمنا تخكليو أب عالم زقت منا نقول كله بإجزابير عيني خضر يكلنا بإجزابير حسابك نبرخوتو كلنا كله لك عند تخكليو
ክርስቲያን በዚህ ህይወት ይዝነብርስ ክርስቲያን በዚህ ሐሳብ ይዝነጉድ በዚህ ሐሳብ ይዝመላለስ ምድር ዘሎ ነገር ዓለም ትሕት በለት ልዕል በለት ብዝበላ ይኮን ዓለም ልዕል ትሕት ክትብል ብዝገብር አምላክ እግዚአብሔር ንሰማያትን ምድርን ብዝፈጠረ እግዚአብሔር ይዛምር ሓደ ክርስቲያን ናይ ክርስቲያን ህይወቱ ኣብዚ ምድር ብዘሎ ምድሪ ልዕል ትሕት ብዝብል ምድሪ ብዘለው ክስተታትን ኾነታትን ይኮነን በቶም ናይ ኹነታት ሁሉ ልዕል ትሕት ከብል ብዝኽእል አምላክ እግዚአብሔር ናይ እስራኤል አምላክ ቡይዝ አምላክ ክርስቲያን ስለዚህ ዓለምና ዘለው ሰባት በዚ ነገር እዚ ኣብ እግዚአብሔር ሐሳቦም ዝጸንዐን ዝረግዐን ከይኾን ብክልተ ሐሳብ ይመላለሱ አሉ እዞም ኣብ እስራኤል ዝነበሩ ሰባት በሽሽዑ ዝነበሩ ሰባት እውን ልቦም ብክልተ ሐሳብ ይሕንክስ ስለነበረ ነቢይ እግዚአብሔር ኤልያስ ገሰጾምን ተቆጣዖምን ከም ዝኽብል ማለት ምረጽይኹም መንገድኹም ምረጽይኹም ኢሉ ኤልያስ እግዚአብሔር እንተ ኮይኑ አምላክ ደድህሪኡ ሰዓቡ በዓል እንተ ደኣ ኮይኑ አምላክ ከዓ ንዕኡ ሰዓቡ ብሎ ምክንያቱ በዓል አምላክ ከም ዘይኾነ በዓል ጎይታ ከም ዘይኾነ ኣሪቦም እዩ ኣብ ቀዳማይ መጽሐፈ ነገሥት ምዕራፍ 17 ክንርኢ ከለና ዝገበሮ ነገር ኣሎ እዩ 16 ማለት እዩ ነቲ በዓል ኣምልኾ ከቅርቡ ከለው ምንም ክሰርሑ ኣይከኣሉን ምንም ክፈጥሩ ኣይከኣሉን አምላክና ኢሎም አካላቶም እንዳመንጨሩ በበልዕ ነገር እንዳወጉ ሰውነቶም አምላክና ስምዓና መስዋዕትና ተቀበለና ኢሎም ዋላንተ ለምንዎ አምላክ ስለለይኾነ ክስማዕ ኣይከኣልን ፈጣሪ ስለለይኾነ ዘብልዎ ነገር ክምልስ ኣይከኣልን ፍጡር ስለለይኾነ ኣብቲ ግዑዝ ፍጥረት ዲያብሎስ ሓዲሩ ዝተፈላለየ ምልክታት ዋላንተ ረኣዮም ግን አምላክ አይኮነን አምላክ ስለለይኾነ ናይ አምላክነት ግቡ ኹዋጻ ኣይከኣልን እግዚአብሔር ግን እቶም ናይ አክዓብ ተኸተልትን ናይ በዓል ተኸተልትን አካሎም መንጭሮም አካሎም በበልሕ ነገር ወጊኦም ብዙሕ ነገር እንተገበሩ ክሰምዖም ዘይከኣለ ጣዖቶም ዋላ ብበዝሖምን ዋላ ብብኽያቶምን ዋላ ብዘቕርብዎ ብኽፉ ሓሳብ ክቕበሎም ዘይከኣለ ኤልያስ ግን ሓደ ኮይኑ እግዚአብሔር ናብቲ ሓቀኛ ናብቲ ትክክለኛ ጸሎትን መስዋዕትን ክቕበልና ብዝኽእል እግዚአብሔር ብሓደ ልቢ ኮይኑ ብሓደ ሓሳብ ኮይኑ ኣብኡ ክልምን ከሎ እታ መስዋዕቱ ካብ ሰማይ ሓዊ ወሪዳ ከም ዝበልዓትሉ ይነግረና እግዚአብሔር አምላክ ስለለኾነ ናይ አምላክነቱ ግቡ ዝዋጻ እዩ አምላክ ስለለኾነ እውን የንብረና ኣሎ አምላክ ስለለኾነ እውን እንሆ ፈጢሩና ኣሎ ፈጢሩ ከዓ ይገዝአና ኣሎ ኣብ ዓለም ዘሎ አማልክቲ ሁሉ ተባሂሎም ዝፅዋዕ ሁሉ አማልክቲ ኣይኾኑ ኣብ ዓለም አማልክቲ ዝተጸጋዕኹምን ኣብ ዓለም ጥቕሚ ዝተጸጋዕኹምን ብዓለም ብዝረኣኹምዎም ኣብ ዓለም ብዝተሰርሑ ኣብ ዓለም ይግበር ብዘሎ ኣብ ዓለም ብዘሎ ሓይሊ ኣይትመከሑ ኣይትጸግዑ ዓለም ኣብ ዘሎላ ጥበብ ኮይንኹም ንእግዚአብሔር ከይትምልኸቱ ሓደራ ምኽንያቱ እግዚአብሔር ካብ ኩሉ ንላዕሊ እዩ እግዚአብሔር ካብ ኩሉ ነገር ብላዕሊ እዩ ነቲ ኣምላኽ እግዚአብሔር ጥራይ ትምልኸቱ ንዕኡ انت تملخيتنا إنا أبزا عالم زي أخويننا بعوات نملالس نخيل مالتي بعوات نملالس الله من قدي بكزيابي هالتراي انت أخويننا إيه بكزيابي رابزي خلنا الهيوت مس كزيابي رابزي تملالسنا الهيوت بكزيابي مركاب عين خلد እግዚአብሔር ምፍላት አይንኽእልንና ስለዚህ ነብይ እግዚአብሔር ኤልያስ ክዛረብ ከሎን ክምህር ከሎን خمز كبل نابه وتم نخملسو كابت زتخفل حسابهم تمليسهم ناب እግዚአብሔር ምእንታን ክቀርቡ እዚ ቃል እዚ ምሂርዎም አሎ ማለት እዩ ተመለሱ በለው ልቦናهم ለክልተ ተከፊሉ አሎ እግዚአብሔር አምላክ እንተ ኮይኑ ተከተልዎ በዓል እንተ ኮይኑ ተከተልዎ ራእይهم ወይኹም በትትሪዎ ዘለኹም ናይ አምላክነት ብጽሒት ናይ አምላክነት ሚና ይዋጻ ደሎ ስለዚህ ልቦናهم ናብት አምላክ ዝኾነ እግዚአብሔር ተመለሱ ለምን ዓለምና አብዘላቱ ሒላቶ ዘላ መገዲ ዘይዋጻ ስለለሆነ መጻሕፍቲ መማህራን ይናገሩ አለው ይምስክሩ አለው ተመለሲ ዓለም ኣብ ክልተ ሐሳብ አይትኹኒ በክልተ ሐሳብ አይተሐንክሲ ይብላል ምክንያቱ በክልተ እግሩ ቀጥይሉ ክኸድ ዘይክእል ሰብ
كنتي خقعازو زقبا خقعازي كيلن بعلف خعا بخلت حساب زتخفل سب عبي حدق ايزو بصحو نعملاخو نغزابير بزي مختالو نتفطاري نغزابير عملاخو بزي مفلاطو ابزا مدرزيا بسقيات خنبريو اب سماياتون እግዚአብሔር ካብ ሰማያት ወሪዱ ፍርድ አብዝህበሉ እውን ናብ ገሃነም ክወርድዩ ብነፍስን ብስጋን ክጉዳዩ ናይ ክልተ ዓለም ስደተኛ ክሆንዩ ካብ ክልተ ዓለም ስደተኛ ካብ ምዃን ንምድሓን ንእግዚአብሔር ኮይንኻ ምንባርት ዝሕሽ ምዃኑ ይነግረና ኣሎ ቶም ህዝቢ ንግዚኡ ሓንቲ ቃል እንኳ አይመለሱን ይዝብለና እግዚአብሔር ክዛረብ ከሎ ዘይምምላስ ሓደገኛ እዩ شعو إلياس نتوم هزبي هاب نبيات እግዚአብሔር أنا بيني تريفا الله نبيات بعالقنا 450 سبيو بار كل التزرابعات وهاونا مو نساتو ما حد زرابة يحردو وراري صوم كعا قبل العنسيتي نبروه حوقنا أي أقودلو أنا دمانة تخال أي زرابع السنادي قبل العنسيت خنبرو إيه حوقنا أي قدلولني بل أي قدلولني بل نسخاتكم سم أملاكم صوعوا أنا دما سم እግዚአብሔር أملاكم كصو سم እግዚአብሔር أملاكي كصوعي تسمعوا بحوز من نس أملاك نسو أملاك يكون بلو كلهم بتوم هزب دما زياس بقتي زربا أيا إلهم ملسو يبلنا بእግዚአብሔር እመኑ እግዚአብሔር خمس ክገብረልኩም እዩ እግዚአብሔር ናይ ነገራትኩም ናይ ጸገማትኩም ሁሉ መፍትሕ እዩ ክበሃል ከሎ ጽብቕቲ እያይና ክንቅበል እግዚአብሔር ይርዳን ነታ አምላክ ዘይኾነ ጣዖት በዓል እንዳምልኹ ዝነበሩ ሐሳቦም ክፈልዩ ምእንታን እዚ ነገር እዚ ፈጸመ እግዚአብሔር ናይ ኤልያስ መስዋዕቲ መጽኡ ክቅበል ከሎ ናቶም በዓል ኢሎም ጽውዖ ዘለው ግን በዓል ግን ምላሽ ከቦም አይከአልን ካብ ጉሓት ጀሚሮም ክሳብ ፍቅ መዓልቲ ስም በዓል ተጸውዑ ድምጽ አይነበረን መልስ ዝህብ አይነበረን ነትሰርሕዎ መሰውእ ድማ እንዳዘለሉ ይዘርዎ ነበሩ ሎምን ዓለም እንዳለምና ሎምን ዓለም እንዳተመጻባዕና ከን ዓለም ንዞራ ዘሉና ኣብዚ ስራሕ አይተሳኽዕኒልና ናብ ካሊ ንኽሳኽዓልና ካብ ሃገር ናብ ሃገር ካብ አህጉር ናብ አህጉር እንዳዞርና ንነብር ዘለና ወገናተይ بእግዚአብሔር ጥራይ ንተአማመን ኣብ ዘሎና ይኾይና ዘድሌና ነገር እግዚአብሔር ከበና እዩ ዞም ናይ በዓል ጣዖት አምልኾ ተኸተልቲ ዝኾኑ እንሆ ነቲ ጣዖት እንዳዞሩ ነቲ መሰውኢ እንዳዘለሉ ለመኑ ፍርቅ መዓልቲ ምስኾነ ኤልያስ ናባቶም መጽኡ ንስቶ አምላኽ እዩሞ በሐሳብ ተዋሒጦ ከይህሉ ወይ አግሊሱ ወይ ገይሹ ከይኸውን ኢሉ ቀይዕል ምናልባሽ ከዓ ደቂሱ ከይህሉ ምን ትኽብራ በርስ አዊልኩም ዳዓጸው ኢሉ አባጨወሎም ይዘልና አባጨወሎም ዝባጨወሎ አምላኽና ይንግበር በዓል አምላኽ ይኮነን ሰይጣን አምላኽ ይኮነን ዓለም አምላኽ ይኮነን ሀብት አምላኽ ይኮነን ገንዘብ አምላኽ ይኮነን ኃይል አምላኽ ይኮነን ጥበብ አምላኽ ይኮነን አብ ዓለምና ዘለው ነገራት ሁሉ እንሪዮም ብሙሊኦም ኃይልታት ይኮኑን አማልክት አይኮኑን በሐደን በኻሊእ መገድን አብ ዓለም ተመኪዕና በክልት ሐሳብ እንመላለስ ዘሎና ሰባት እግዚአብሔር ተመለሱ ይብለና አሎ ወገናቴ እግዚአብሔር ክንምለስ ልቦናና የስተኻኸለልና እዚ ኢሉ አባጨወሎም አዊሎም ድማ ጸውዑ ንሳቶም ዓሹ እዩ ሎም ዓለም ሀብት እዩ ሎሚ አምላኽ ገንዘብ እዩ ገንዘብ እንተሃልዩ በሰማይ መንገድ አሎ እንዳበሉ ዝሰናኸሉ በገንዘብ ሎማ ኃይል እንተሃልዩ በኃይልኻ ክትነብሪኻ እንዳበሉ ዝሕሸው አለው አይኮነን ከምትንርዮ ዘለና ዓለም ብርግጽ ኃይል ስለለለዋ ክትወሮን ክትወስዶን ትኽእል በቲ ናይ ዓለም ጎይትናታ ናይ ዓለም ነገር ዳአምበር ናይ ሰማይ ይኮን ድዩ አይኮነን ሓያላት ሃገራት ኣለዋ ካብ ሃገርና በሃገር ዘይረን ዝደልዮ ነገር ክወስዳ ይኽእላን እየ ተስማዕድን እንተስካልኦት ሃብትታት ክዘርፋን ክወርሳን ይኽእላ እየ ብኃይልን አምላኽነት ዝተአማምና بمسارحي تكنولوجي سلطانتا زامنا هاجراتن عدتاتن نخالوت بمنبرخا حايلي علنا إلن بحايلن زمكها هاجرات كله يخلايه جينت حايل أملاخنته يكون جينت حايلي نزل عالم نباري أيكونن تمالي يلان تبهال كم زنبرت እግዚአብሔር صباح يلان كتبهال جبرائي نتحيالن نتام باجننن
نتاطفائتن نتاطم كحتنيان زخونت هاجر ማለት አየነይታ እያን ዝብል ንማንም ዝገለጽ ሆነ ነገር የለም አብ ዓለም ሐያልያ አብ ዓለም ከባድያ እትባሃል ኃይልን ተሃልያዩ አብ ዓለም አለሁ ዝብል ኃይልን ተሃልዩ አብ ዓለም አለሁ ዝብል ጥበብን ተሃልዩ አብ ዓለም አሉ ዝባሃል ቴክኖሎጂ ተሰሪሐለሁ መጥፈእን መውደምን ዝተባሃለ ሁሉ ዓለም አለም ኢላ ትምከሐሉ ዘላ ብትዕቢትን በኃይልን ተወጥራ ዘላ ዓለም እግዚአብሔር ሓደ መዓልቲ خمس الله أي نو بخل التحساب نخمل على سوز جبرت عالم نسبات زجنا نقط عالم بتعبيتها بمسارحية بسرحته هابتي بسرحته سلطانة بزمرته مهرتي بزت مهارته تمهرتي بزسنقته فلت التمكحة نعالم كطف عن كودمان إين دابلت عسرت جزي تزارب زل عالم عافا بيدا ختعزق جبرا ختعزق جبرا أيه سلامنتاي عالم لو متمكع زلا هندي جزين عالم كطف أي خلية حانت جزيم قايت طفا حانتي percent تاكل انقا سلطاني بالله سلامنتاي اتعالم بجزابير نجزابير يامبر جابير بعلو الصرحة جابير بعلو زتقل لا ده أمبر عالم كمتبلو حيالية أمباجننية نسبات كله كاب بيت منقستم نسبات كله كاب من نبابرهم عاوز إخوة صدوم قتلهم تدلي خنبرهم تدلي قتلهم يخل عقمل لني سلطان لني إلى نسبات بخلنت لبي نخحن كسو تقبرهم زل عالم زيابير كعرفاي زيابير كم زي نبرت خجبراي سلذي بخل التحساب كم من الناس وصينا بعملنا بإزيابير صنعنا خنأمن يقبأنا بتنزل عالم خنبر بتنزل عالم بزل عالم من قصو أبزل عالم من قصو خنقمت بزمرتنا بعملنا بإزيابير حساب كنمل على سيقبأنا بزحفتي زنقرونا زلو دوس إلياس زنقرنا زلون بخل التحساب كم من الناس تمليسنا بحنت حساب بحنت امنت بحنت تمقت بحاده قويتا تملاليسنا خنبر مانتانيو زنقرنا زلو مالتي ابز عالم زيا بزرعان بزسمع النجر لبونانا تخفيلو خين نبر مانتان ينقرنا الله اب عالم زلو صلاه كابانا زحشه كابانا زمچو هيوت ولا انت نبرو نحنا جن اب زي مچو خينا ولا زيابير املاح سلللنا بحد حساب سلل تملالسنا زمچون زحشن هيوت قالونا مالتي انا نبيتين جنان እግዚአብሔር ከነምልኽና ኢሉ ኢያሱ خمس ነገርና ሁሉ نحنا ون እግዚአብሔር አምላኽና ካብ ሁሉ ብዝተፈለ እንዳመለኽና እንዳመስግና ክንብር ይግባአና መጻሕፍቲ ሕዝውን ደጊሞም ደጋጊሞም ከምዝ ነግሩና አብ ውሽጥና ዘለው ባዕዳን ሆኑ አማልኽቲ ክነወግድ ከም ዝግባአና ይነግሩና አለው መጽሐፍ ኢያሱ ምዕራፍ 24 ክነግረና ከሎ ባርሕዝስ ነቶም አማእኸልኩም ዘለው ባዕዳን አማልኽቲ አወግዱዎም እሞ ልብኹም ናብ እግዚአብሔር አምላኽ እስራኤል አቢልኩም አቅምዑ بعد أملخو زخوننا أبي هيوتنا زلو بعد أملخو زخوننا زلو ناي هاجر إرداءتا ناي هاجر حاجز ناي سلط أنا عالم حاجز عالم بزمرة التو هابتن نبرتن ممكح زياتهم كلها عالم زلو نقرات كابك بجزابير كام إيمان خنوص جبرونا بجزابير حيل خام مدقاف خنوص جبرونا بناي عالم بناي بعلتا بناي عالم حيل خندقاف زجبرونا زلو نقرات كله دربنا خنوصوم يقبان خنوقدوم يقبان لبنا أبو እግዚአብሔር أملاخ إسرائيل أبينا خنقنع يقبان እግዚአብሔር أملاخنا كنملخ يقبان نقالو خنزز يقبان إياسو خمزي زبلو እግዚአብሔር أملاخنا إنا إنملخ نقالون إنا خنزز يبلن نقالو خنزز يقبان بر عالم كم زبلو يكون عالم تفلاليا دمس يسمعنا أين هن حيالات عدتا عالم حيالية عالم تفلالي ورا تمصالنا يا ناي حسوت ورا نابزانات الأخية كن سمع يبلنا عالم خمس كتخونيا اندابلت تئذنا زلا نبعلا نتجزايا ديابلوس ما انتان خمساچو ولا امبر نقالو إنا خنزز قبان تنا እግዚአብሔር ቃል ካሊዩ ታናይ ዓለም ቃል ኸዓ ካሊይ ስለዚህ ናይ እግዚአብሔር ቃልና ዓለም ቃልን ዝተፈላልየ ስለልኾነ
نمنينا خنسمع زقبانا مالتيو نا እግዚአብሔር ቃል ጥራይና خنسمع زقبانا نا እግዚአብሔር ድምጽ ጥራይና خنسمع زقبانا نا እግዚአብሔር ሐሳቢና خنتግብር زقبانا بوخ نبر كلنا نسو أملاخنا خوينو نحنا خعا دق خويننا نبر لنا مالتيو كلهم تهزبي خعا نزم إسرائيل بقصهم تدفيهم እግዚአብሔር نسو أملاخ እግዚአብሔር نسو أملاخ يجونا بلو أمسجنوا ويبلنا قدام أي نقص ربع عشرة شمونته كفقد سلاسان تشعته إلياه ذك على ذي تناجر وتراي كورن ذي ترفه بإግዚአብሔር نخصن عم إنتان تغكلنا أملاك حقنا أملاك بخلت تلبز نبرو عبد أوتنا أبعالن أستاروتن أبكالوت ملوخ زبالو أمالختن زنبرو هزبتات كله حقنا أملاك نسوق እግዚአብሔር يجو اندابلو أبغى سجدوا يزبلنا نايلول እግዚአብሔር سترابي ولاتنا እግዚአብሔር يو أملاك مبر كالي أملاك كم زلوا لبونانا عند حسبه نداتولا ولا خنبر يقولوا نمو نأملاكنا እግዚአብሔር تدفينا نمسجن እግዚአብሔር كنعنا እግዚአብሔር برتعنا نملخو أملاكنا نصيو فتارينا نصيو حايلنا نصيو على عالم بزرع نجر على عالم بإن سمعوا نجر لبونانا خولا وليبولون لبونانا ككفافل يبولون حسابنا ككفافل يبولون وجناتي እግዚአብሔር استفلالي مجدي استفلالي حساب استفلالي ممهران يمهرنا علمو كابز استفلالي كابز تخفافل لبوصينا بغلت حساب كابز حنكس حساب وصينا باب لغوت እግዚአብሔር كنصنع أملاخنا እግዚአብሔር يردانا يحجزنا نبوتاتنا أملاخ እግዚአብሔር أبلع ممهران حاديرو كل جزء زمهرنا نصحفون قلعنا خنا نبب نصحفتون قليتنا خنا مهار نهوب نصحفتك قال تجسيتنا እግዚአብሔር أملاخ زخون هيوت كلنا مئنتان كل جزء زمهرنا أملاخ እግዚአብሔር لمون بقالو خنصنع يمهرنا علمو كاب كلت حنكاس زخونه حساب وصينا بእግዚአብሔር أملاخنا بእግዚአብሔር ፈጣሪና ብናቱ ጎዳና እንዳተመለስና ነበር እግዚአብሔር ይርዳን ናይ ቦታትና አምላክ ናይ አብርሃም ናይ ይስሐቅ ናይ ያዕቆብ አምላክ ናይ ኤልያስ አምላክ እግዚአብሔር ለሙውን ንህዝብና ካብ ክልተ ሐሳብ አውጽኡ በሓደ ሐሳብ እግዚአብሔር ጸኒዑ ክነብር ምእንታን ንህዝብና ቃሉ ጥበቡ ይግለጽልና አይምሮና ይخفتልና በእግዚአብሔር ቃል ክትምሃር ናይ እግዚአብሔር ቃል ክትሕዝ አይምሮአ ዘይገለጸት ዓለም ክትጠፍ እያሞ ካብ ክንጠፍ ንሕና አይምሮና خفيتنا بخلت حساب እንዳተመላለስና ዘሎና بسيطان حسابن በእግዚአብሔር حسابن بزمسل አብዕብዳኑን ኣብ መንፈሳውነቱ እንዳተመላለስና بخلت ወገን ሆይና እንመላለስ ዘለና بتخክል ዝጎዳና ዚ እግዚአብሔር ዝፈትዋ አይኮነንሞ ንህይወትና አጽሪና ካብ እንዳ ዝሙት ርሒቅና ካብ እንዳ መስተር ርሒቅና ካብ እንዳ ጣዖት አምልኾ ርሒቅና ካብቶም ናይ መንፈስ ቅዱስ ፍረ ዘይኮኑ ነገራት ብሙሉኦም ርሒቅና ከመቦታትና ከምቶም ቀዳሞት እግዚአብሔር ዝሐጎስዎ ንሕና እውን አምላኽና እግዚአብሔር ክንሐጎስ ይግባና ንውፃ ካብ ክፉእ ነገር ንውፃ ካብ ክፉእ ሐሳብ ንውፃ ካብ ክፉእ ተግባር ንውፃ ካብ ክልተ ሐሳብ ሒዝካ ምምልላስ ንውፃ ካብ ዓለም ተሐሳስባ ንውፃ ካብ ዘይረብሕ ሐሳብ ካብ ዘይጸድቕ ሐሳብ بديابلوس كم متأممان بعالم كم متأممان عالم بترئنا بزبلج لجن بزتفن قصاوي بزخونة هابتن جنزبن بتناي عالم درعته زخونة نجار بتناي عالم زتف زخونة نجار بو كم مكح موسيق بعنا خبلوكم دللي جابير أملاك بخل التحسب زخونة إذ كم مللاس يدحننا هيدينجل ماريام بركة رديت عمالا دنت هيف فلنا هي ملايختي ترادائنت ናይ ነቢያት ናይ ሐዋርያት ናይ ጻድቃን ናይ ሰማዕታት ሁሉ በረኸቶም ምስቁላትና ይኹን ዝመሃረና ዝመዓደና ናይ ቦታትና አምላክ ቅዱሳን እግዚአብሔር ዝኸበረን ዝተመስገነን ይኹነልና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን እግዚአብሔር ይስማዓና እግዚአብሔር ቃሉ ይግለጽልና
አሜን።